ካብ ሰበይተይ ንላዕሊ ንምንታይ ከም ዝፈትየኪ ትፈልጢ ዲኺ? ኣይፈልጥን፣ ንገረኒ እስኪ። መልክዕኺ፣ መኪናኺ፣ የብልኽን መዓንኮርኺ። ውይ፣ ሰበይተይ መፅያ። ኣታ ሽሉ፣ እንታይ ትገብር ኣለኻ? ምንም ወለላይ፣ ናብ ድኳን እኮ ኢለ ኣለኹ። ሓዲግክኒ ኣይትኽዲ። ንምንታይ? ስለ ዝጠነስኩ። እንታይ? ዋ። ካብ ክልቴኹም እኮ እዩ። ይበል፣ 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 ይበል። በዓል ሰባገር። ያስፈራል፣ ያስፈራል። ናዕለውሲ ብራዘር፣ ያስፈራል። ኧረ ናዕለውሲ ብራዘር። ጓዱ፣ ጓዱ። ያስፈራል፣ ፍሬያትካ። ኧረ ነገር፣ ያስፈራል፣ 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 17፣ ያስፈራል። ሄሎ፣ ሄሎ፣ ጓዱ። ያስፈራል። ያስፈራል፣ ያስፈራል። ብራዘር፣ ያስፈራል። ናዕለውሲ፣ ሓዘል፣ ሓዘል። ያስፈራል፣ ያስፈራል። 17 ብራዘር። ያስፈራል። ናዕለውሲ ጓዱ። ያስፈራል፣ ብራዘር። ያስፈራል። ግርግር ቀስ ሓፋስ ይሊን ጓድዋ። ያስፈራል፣ ያስፈራል። 17። ያስፈራል፣ ያስፈራል፣ ያስፈራል። ሰምኔዋይ፣ ሰምኔዋይ፣ ሰምኔዋይ። ሒሳብ ድሕሪት፣ ሒሳብ። ወይ ጉድ ኣፍቂረ ግዲ፣ ስዒርኒ በራሕ ወዲ፣ ስዒርኒ በራሕ ወዲ፣ ዝበራሕ ወዲ፣ ዝበራሕ ወዲ፣ ትንፍ ኢለሉ ግዕብዳኒ ግዲ። ዓርከባ። የዋ። ኣጓላትና እንድሕር ሰብ ሃልዩ ሃመይ ኢለን ደላ? ኣጓላት እንድሕር ደቂ ኣንስትዮ እንድሕር ሰብ ሃልዩ ኣብ ጎነን። እወ። ሃምዘላላ። ሃመይ? ሃምዘላላ። እንድሕር ሰብ የብለን ኸ? ሰብ እንድሕር የለን። ዓዲ በይነን እንድሕር ኮይነን። ጸተ ዓለም። ኣብለን እዩ። እዛ። እዛ። ኧረ መድህን ዓለም። ካብዛ ድሮ ተኾነ ድውድላ ኣብለና። ሄይ፣ ሄይ፣ ነቕሕ ማለት። እወ፣ ጓ ሓጎሰና። ኣሜን፣ ኣሜን። ሓጎስ ኩላና ዝሓፍተይ። ኣሜን። ኣየኾን፣ ኣየኾን፣ ኣየኾን። ዋቲ፣ ዋቲ፣ ዋ። ታኾን ክራ ትሕርየት መጠቃ። ጓ ሓጎሰና እያ፣ እታ ጓ ሓጎሰና። ጓ ሓጎሰና፣ ጓ ሓጎሰና። ኣሜን፣ ኣሜን። ሓው፣ ጓ ሓጎስ፣ እንኳዕ ኣብዚ ኣብፀሐት ትገብር ኣለኻ። እንደዛ ሰው ዝገበሮ፣ ሰው ዝገበሮ ንፅበ ኣለና። እንታይ ጌርና መስለካ? ኩንታል ፈረቓን ዳጉሻ። ሓንቲ ላሕሚ ንርዶ፣ ንርዶ፣ ሓንቲ ኩንታል ከዓ ጣፍ። እቶም ዕዱምካ ክንደይ እዮም? ብዙሓት ድዮም? ኣነ ናይታ ሰበይቲ እኳ ብዙሕ ተኣሽሙ ኣይሃቡንን። ኣይማኸርኩምን። እወ፣ ግን እቶም ናተይ ግን ውሑዳት። ጽፍፍ እያ። ስጋ። ስጋ። ከመይ? 3000። 3000። 3000 እዮም ውሑድ ቁጥር ትብል ዘላ። ኩንታል ጣፍ ጌርካ 3000 ሰብ ክትዕድም። እተዋርደና ኢኻ። ኣገዳነ ንስኻ ኢኻ ተዋርድ። ንሶም እውን መጨረቕያ ከምዚ ገይሩ ኢሎም ሽመይ፣ እዛ ሽመይ ብልል፣ ብልል፣ ብልል ከብልዋ እዮም። ከቕጥኑና እዮም ልክዕ ከም ማይ። ኣብዚ ሓንቲ መርዓ ክትሕግዘና ክትመጽእ እያ። ከማኻ ዝበለት። ከማይ ዝበለት ሓንቲ። ከም ዝዋረድ እናፈለጥካ፣ ከም ዝሕመ እናፈለጥካ ኢኻ ጉዳይ ትገብር ዘለኻ። ኣለኻ ጉዳይ። እሞ ሓደ ወደይ ደኣ ምንታይ ከማይ? ትቑርጥ ዘለኻ ንሙዚቃ። ትቆልዑ ንሱን ባዕሉን ተሓዋዊሱ። ኣነ እንድዒ፣ ኣነ እንድዒ ይነግረካ ኣለኹ፣ መጭነቕ። በቃ፣ ወዲኤ ኣለኹ ዘረባ። ሳዕሲዖም፣ ሳዕሲዖም ዘግ ምስ በሉ፣ ኣቤት ነበረና መጭነቕ እዮም ክብሉ እምበር። ዘውፅሓየን ክትምልስስ፣ ኣብዚኣ ሓንቲ ማይ ቤት፣ ክልተ ማይ ቤት ጌርካ 3000 ሰብ ክትዕድም፣ ናትካ ጥራይ ዝበሉ። ናይታ ሰበይትኻ ዘመደ እኒአው። ሞት መዓዘ። ኣብቲ ናይ ጓልካ መርዓ ዶ ትመቕለኒ ኾንካ ኢኻ? ከይደ። ዋይ፣ ወዲ ገብሩ ዓርከይ። ዋይ፣ ማኸም። ብራዘር። ሰላም ሪ። ዋ፣ ተማ ማንቸስተር ማልያ ገርካ? ዋይ፣ ማንቸስተር ዝብልካ ትማሊ ጨዋታ ነይርዎ ምሸት ማለት እዩ። ነራ እኮ የበሸም። ዋይ፣ ምስ መን ነይርዎ ማንቸስተር? ዋይ፣ ምዞም፣ ሃመ ዕንቋይ ነገር ድዩ? ሰማያዊ ድዩ ዝበሃል? ሃመ እዮም ገይሮም ነበሩ እምበር መጋጥምቶም እዮም። ዋይ፣ ሞችኻ ወዲ ገብሩ ዋ፣ ዓርከይ። ዋይ፣ ስጋ ዘይ ማንቸስተር ዋይ፣ ኣሸይ ቀደማ ከምኡ ኣይፍግም የብለኒ እኮ ይብሎም ኣለኹ እዞም ዓዲ እዚኦም። ብስሩ ካብ ቅድሚ ኢኻ ትፈትዎም ዋይ፣ ማለት ካብ እዩ? ቀደም እኮ እየ ዝፈትዎም ብስሩ፣ ማንቸስተር። ዋይ፣ ሞችኻ መን እሞ ተጫወት እሞ መን ትፈልጥ? መን ከማ ዘይፈልጦ፣ ኩሎም እዮም ዝፈልጦም እምበይ። ሓደ እኳ ብስሩቱ ቀይሕ ተጫዋት እኒኦሲ ለማዘር ወዲ ሓፍታ እኒኦ ሉይ ልመስስ ቆይሉ በቃ። መን ድዩ እሞ ዝበሃል? ማጎር ማጎር። ማጎር። ዓምዶም እዮም ዝብሉ፣ ዓምዶም፣ ዓምዶም ለልበሃል እዮም ተጫዋት። ገብሩ ዓርከይ ትስክስና ኣለኻ፣ ኩዕሾ ትግጥም እዩ ስኢሉ ኸይዱ። ኣታ ይፈልጦም እየ ማንቸስተር ዋይ። የትዋቅዑ ደሞ ክለዋይ። ምንም ኩዕሾ ዘይትፈልጥስ? ታይታ ነገር ኣይተምጽእ ክለዋይ። ኸድ ወዲ ገብሩ። ማንቸስተር ስዑር እሞ፣ እንታይ እሞ እዩ? የድብረካ፣ የድብረካ፣ ፈራደ። ሃይላይት ሪኻስ ቤትዬ የታለች? ቤቲ ልበቢስ አጥባ የጨረሰች የወንድ ልጅ ኪስ። ስማዕ እስኪ፣ ታዕቁም ምስ በጻሕትካስ ብኣ ጌርካ ህልምቲ። እንድሕር በጺሓትኒ እንዳ እሞ እንታይ ክትውትፍለይ እየ ክመጽእ? ተንኳለ እስካዕ ዝበጽሖ መጺኻ ትኸፍል። ናይ ሰብ ገንዘብ ዲኻ ደኣ ክትበልዕ? ተንኳለ እስካዕ ዝበጽሖ እንተኸፊለ ደኣ ይውዳእ እንደለን እቲ ቅርሺ። ኣነ ከ እንታይ ክኸስብ? እንታይ ክትኸስብ ደኣ? ዕቁብ እኮ እዩ። እንታይ እሞ ዕቁብ? ዕቁብ ዶ ክኸስብ የብሉን እዩ። ሲቁምና ዘይኮነ ክሳራ ኣይተእትዉና። ዋ፣ ኣነ ብሱር ክኸስብ ዘይብሉ ነገር እማ ሰሪሐ ክፈልጥን። ትኸፍል ተኾንካ መጺኻ ክፈል። ተዘይኮነ ክንከስስ ኢና። ከይትኽሰሱ። ኣይ፣ ኣነ እዚ ተረደኒ። እንድሕር በጺሕንስ እንታይ መሲለ ይኸፍል? ሳምራዊት ምስኪን ነች አትበሏት ፍቅር፣ አስገድዳ ነው ወንድም ምደፍር። ኣነ እየ፣ ኣነ። እሺ፣ ሰላም ዶ? ሰላም። ናዋርድያ ንስብስብ ኣለና። ናዋርድያ። እንታይ እዩ እኒኦኹም ዲኹም ትስሩ? ዋ፣ ወኔና፣ እንታይ? ሕልኹም ምን ዲል ሕል የለ፣ ዋ። ብስሩ እኮ እዚ በቃ ላተሰረቀ ይቆኝ ገዛ ላተወሰደ እዩ ብስሩ እኒኦ ድዮም ኢና ላልና። እኒኦኹም ኢኹም ትስሩ? ዋ፣ ወኔና፣ እስካዕ 3 4 ሰዓት እኮ ኔና እኮ ኢና። እስካዕ 4 ሰዓት? እዋ። እስካዕ 4 ማሕናስ እኒና ደይ ብድሕሪ እዩ እኮ እኒኦ ብስሩ እኒኦኹም ኢኹም ትሕሉ ኣለኹም። ኣይ፣ ኣነስ ዋርድያ ኣሚነ ይፈልጢ ትሕቲ ፈጣሪ ልሕልየኒ ኣቕሚጠዮ ገዛ እዮ። ከመይ ማለት? እኒአኒ ሓላዊ፣ ዋላ ከርእየካ እምበይ ዋርድያ ከፊለ ይፈልጢ ሓላዊ እኒአኒ። እንታይ ዓይነት ሓላዊ ዲኻ ኣምጺኻ? ጽባሕ ዝበልጽ? ጽናሕ ኣርእየካ እየ። ትርኢ ኣለኻ፣ እዚ ናዋርድያ ከፊለ ይፈልጢ ከልቢ እኒአኒ። ወይኔ ኢኻ ትኣምን። ብዚ ኣሚንካ ድሞ ካባና? እዚ ምእማን እኮ። ኣነ ገሪሙኒ እዚ፣ እዞም ደቂ ዓድና እኒኦም፣ እዮም ታቱ ዘለዎም ሰባት። ዝኾነ ቆልዓ ኮይስ ሓንቲ ዓይነት ታቱ ነይርዎ። እዚ ና ሮማን ሬን፣ ና ዘ ሮክ፣ እዚ ትርጉም ባህሊ እኒአዎ እዩ። ና ዝኾነ ማሕበረሰብ እንድዩ ትርጉም እኒአዎ እዩ እዚ ታቱ። ሕዚ እታ ጓል ሓቂ ኣብቶም 11 ይግበረሎም ብምኽንያት እዩ ዶ? እሶም ለ ብምኽንያት እዮም ዝንቀስዎ እናስ፣ ወይ እንታይ ታቱ ደስ ክብል እግዚኣብሔርስ፣ እወ ዝኾነ ዓርከይ እኮ እዩ ተነቂሱ ሲ ደስ ኢላትኒ ተነቂሰ እያ ግዛዕ እዩ። ካብዚ ትርጉሙ ክትፈልጦ ዶ ካብ ዘለኹስ፣ ወይ ትርጉም እኒአዎ ግዲ በል ትርጉሙ ንገረኒ እያ። ኣይ፣ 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 እኒኻ ተኣምረኛ። እስኻ ተለፍዲ ድኻ የነ እስኻስ ኣነ ትርጉሙ ክነግረካ፣ ወይ እኒኻ ተኣምረኛ። እስኻ እኮ ኢኻ ተነቂስካ፣ በል ባ እስኻ ንገረኒ ትርጉሙ። ዋ፣ ኣቱም ትንቀሱ ሰባት በዛኹም ትርጉም ዘለዎ ነገር ተነቀሱ። ስኢልኩም በቃ ሰብ ያደ ገይረ ኢልኩም ኣይትግበሩ። ዋ፣ ኣነ እኮ ብሱር ደም ስራ እኮ ጠጠው ኢሉኒ። ወይ እንታይ ኢኻ ደስ ክብል ትርጉም እስቲ ንገረኒ ኣለኹስ፣ ትርጉም እኒአዎ ድዩ በል ንገረኒ እያ። ኣይ፣ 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 ትርጉም እኒአዎ ድያ? ትርጉም እኒአዎ ኢኻ ማይ ተነቂስካ እኒኻ። ጋውና። ኣነ ብለኩም ሲ ናይ ሎሚ ወዳት ሲ ኣይትቕለሉ፣ ቀለልቲ ጓሓፋት፣ ቀለልቲ ሲ ኣይትኹኑ። በተለይ፣ በተለይ ማለት እዩ ናብ መቐለ ለለኹም ኣወዳት ልትበሃሉ ብጣዕሚ ጓሓፋት ኢኹም። ባይዘወይ ለፍቅረኩም ኣይትፈትዩ፣ ልፈትየኩም ኣይትፈትዩ፣ ለኽብረኩም ኣይተኽብሩ። እንታይ ኢኹም ዓይነት ሰባት ኢኹም? ኧረ ላኡ ላኡ ክዱ። እንታይ ኢኹም ንስኻትኩም? ዋይ በስመ ኣብ። ከምኡ ኣይትግበሩ የለኩም ኣነ። እሺ? ግፍዒ ኣይትስርሑ፣ ግፍዒ ኣይትናገሩ። ስርዓት ሓዙ። በተለይ፣ በተለይ ናብ መቐለ እኒኢኹም ኣወዳት። ናብ መቐለ ዘለኹም ኣወዳት ኢለኩም ኣለኹ። ስርዓት ግበሩ። ስርዓት ይሃልውኩም። ሓሞኹም ስርዓት ይሃልውኩም። ብኣኹም ስንኪ እንደይ መንከራ ሕማቕ ይመጸና ኣሎ። ሕደጉ። ኣሕዋትኩም ዓርክኹም ኣይትሕረዱ፣ ልዕርክትኩም ኣይትበድሉ። ሕደጉ። ስርዓት ግበሩ። ዋ፣ እንታይ ጉዱ ስርዓት ለይትሕዙ? ኧረ ብስሩ። ደርጋፍ ቀስ ንል፣ ሕጂ ኸ ናበይ ኢኻ ደሊኻ? ሰላም ዲ ዓሙነ፣ ኣጋጣሚ ኣብቲ ሕክምና ቆጸሮ ኣለንሽ፣ ፍቓድ ክትበኒ እኮ ደሊ፣ ፍቓድ። ኣታ መዓልቲ መዓልቲ ዲኻ ፍቓድ ብስሩ ካብ ትሰርሖ እኮ ዘይትሰርሖ በዚሕና ተቆልዓ ሰዓት ሓከሞ፣ ካብኡ ክንረአ ኢና። ኸርእየከ። በስመ ኣብ፣ እንታይ ኣንታ ትርኢ ዘለኹ? ኦ፣ ዓሙነ፣ እሞ ኸ ንዓና ምሰል፣ ንዓና ምሰል። እንታይ ክመስል ወደ ብሕክምና ከይድካ ሰው ቢራ ጭልጠል የለኻ? ስራሕ ከይትሰርሕ። ክስታይ እኮ ዓምና ሕክምና ከይደማ መደንዘዚ የብልናን እሞ ደንዚዝካ ምጻእ ኢሎምንስ ብቢራ ደንዚዞ ኸደም ኢለከ። ደንዙዝ ቀሪብካ ደንዙዝ ባዕለይ ሕጂ ዘደንዝዘካ። ሳምሶን አራዳ ነው፣ ዓለም ሁሉ ያወቀ፣ ዳሌ ሲከተል ስልክ የተሰረቀ። ናስ ብራዘር፣ ና። እኔ ነው። አማራ ነህ እንዴ? ና። አዎ፣ አማራ ነኝ ወንድሜ። ምን ስራ መጣ? ስለ ነው እኔማ ማለት ነው ጻድቁ ጊዮርጊስን እዚያ ማለት ነው ስመጣ ማለት ነው፣ ዮሐና መእሌ መእሌ የሚል ዘፈን ዘፍኖ ማለት ነው ልቤን የመታ ትርግ ትርግ አለብኝ። እማምዬ፣ እማምዬ ብዬ ነው የመጣው። እዚያ ማለት ነው፣ አይ፣ የመእሌ ልጆች፣ የመእሌ፣ እኔ ማለት ነው በሰላም ሰዓት እዚህ መጥቼ፣ በግ እሸጥ ነበር፣ ጤፍ ይዤ መጥቼ እዚህ እሸጥ ነበር ማለት ነው። ጻድቁ ጊዮርጊስን ነው የምልህ። ኧረ፣ የጎጃም መሬት ይፍረድብኝ እንዲሁ ማለት ነው። ማርያምን፣ እዚያ ከመጣሁ በኋላ ግን ማለት ነው ነገሩ ሁሉ ተቀያይሮ ጠበቀኝ ወንድሜዋ። ምን ሆነኝ ነው? ህዝብ ለህዝብ እየተፋጀ፣ ሰው ለሰው እየበላ እንዴት ሆኖ ነው የሚኖር? እኛ የሚበጀን እኮ ሰላም ነው። እኛ የሚበጀን እኮ ፍቅር ነው። እንዲያው ማለት ነው ከዚህ አንዳንድ ነገር ሰምቼ ማለት ነው 150 አህያ አድርጌ በጎጃም በአባይ ባዶ በጣና ዙሪያ ማለት ነው መኛ ጤፍ ይዤ መጥቻለሁ። የምትገዙ የፈለጋችሁ በስልክ ቁጥር ደውሉልኝ ብያለሁ ወንድሜ። ጻድቁ ጊዮርጊስን፣ ኧረ፣ እከደ እከደ ማን ችሎት በብልጠት ሆነ በጉልበት ሁሌም ተወንድ በላይ አበጀ። መእሌ የሚል የዮሐና ዘፈን በደንብ አድርጋችሁ አዳምጡት። እናትዋን። ካብ ሰዓት ናብ ደቂቕ ንዓኺ። ሞን ሓወይ፣ ሎማዓንቲ ቫለንታይን ደይ እኒአ፣ ከም ኣውደ ዓመት ኣብ ዓመት ሓንሻዕ ኣይረኸብያ እኒአ። ሕዚ በቃ ዘለካ ሃበኒ፣ ጽባሕ መልሰልካ ጎይታ። ቀልጢፍካ ትመልሰን ዲኻ? በቃ ግዳ ግዴታ። ስጋኻ በቃ እንተ ትሰብል ኸውን። ሲወኒ። A few moments later. ጻዕዳ ልቡ፣ ጻዕዳ እዩ። ተራሓዊ ሃመይ ኣለኻ ጎይታይ? እንታይ ጻዕዳ ዲኻ? ወይ ቲታይ። ጻዕዳ ዲኻ? ሰበይተይ እኮ ወሊዳ፣ ሳባ እንሆ እንታይ ነበረ? እንታይ እሞ ትውለድ? ሕዚስ ቅርሺ ዝተወሰና ተለቅሐኒ ኢለ ነይራ። እቲ ዝነበረ ቅድሚት መልሶ። መልሶ። ክመልሰልካ ኢለ እኮ ወድነይ። ሃብኒ ጠቕሊለ ክመልሰልካ ጎይታይ። ንስኻ ጻዕዳ ልቡ። ወሊዳ ድያ? ወሊዳ። መርዘን ኢኻ። ግዴታ ደራሪባ። ትወለዱ። ሃበኒ ጎይትታይ። እኮ ጻዕዳ ልቡ። ጎይታይ። ክትገብር ኢኻ መጺኻ ብስሩ? ኣንታ ሄሮን ዓርከይ፣ እዚኣ ትመስል ውላድ እኮ ወሊዳ። ንዓኻ ትመስል በቃ ደስ በሃሊት ጠባያ ከማኻ በቃ። ምንም ኣይትብል። እንታይ እሞ ሕዚ? ሕዚ ደኣ ጎይትታይ፣ ናይ ዳይፐር ዶ ትኾን? ተቕረብተይ ትሕግዘኒ ኢለ። ናይ ዳይፐር ደሊኻ? እወ። እቲ ዝቐደመ ግን ኣይከፈልካዮን። ሕዚ ናይ ዳይፐር ከለቅሐካ ብላዕሊ። እወ፣ ጠቕሊለ ክበካ ደኣ ኮንኩ። እሞ ባዕለይ ዘይዕበልካ ኸባ። ዋ! ናብ ጓለይ። ኤፍሬም አትበሉት፣ ኤፍሬም ወቀጣ፣ 15 ሴቶች በአንድ ቀን ያወጣ።